هلو زخبركن حواتي كمك أني خند حندقني خن أنا إجزابير مسكن تبقى له خصن كأتبقى طلوع تسفى قبر لو ما عند خابخال أنا أمازون فيديو متسكن له إنجيه قبر تسفى قبر حدش نحركون كم مجمع ياخن نحركون أبنات يوتيوب حج دار أخن أخن لهن سبسكرايب قبرة تم كلها تكن سبسكرايب زقبركن عليه لايك تقبر أو كومنت شير تقبر خمت أنا عليه لما سكنكن على فيسبوك نحرال لكن كأ فيسبوك شير تجيركن أو بزح سبري مالتيو تن مبزحت خنك أبوزح كأ after YouTube studio أتيخري أقول له خام تزبلكن دبوزح كن كافت تنتري أو سبسكرايب سلزي جبركن حجنا رأخنا أقول لخن كير الساعة أقول لخن سبسكرايب ورا بتعمي إذا مسكنكن يعني الليل وما أنت أمازون فيديو متسكنا له قرمي يجن تنحواتك ستايد بالكنان خريكني بتليفون مالتي سأل جبر لنا جلز بالكنان أفتي description box لز جبرون دحر دير خبكون أو حجي كريكني هم يجير كم يجيركم كم تروحوا عدي زي فيديو نايم أرش أنا لا تيجي جبركم أبدنا مسكتكم مالتيو عبز تحتنا عبز تحتي عرست مصحف كله دلو زي كوميرشال حلف كوميرشال زي عدي زنات هي فيديو مالتي مش دحر أبز عرست تصحفي أبز عرست تصحفي دلو أفتو تحتي دلو زي مور دبل أبدي أمس كنا كله تلينكس مالتي تحتي لايك قال دلو دحتري الله خنا بتحجز كله ستيب باي ستيب بحدا هم تتقم كل جيرة فيس واشي لقلا كل بحدا جيرة الكنال لكم مالتي دحر أبز مس تقوق كنا إذا سميعوا لينك مس تقوق كنا دحر أفتو بقول كوستكني دحر نبع مازن وستكن مالتي وزي حجي تدرى أكون حدا بحدا كل يريكن مالتي كله أو جير الكلمات تندير أخم جير كن كتره بوت خل أخن قال أخ أني تسأل جبل كنان خاني بسأل جبر الناس لزبل كنان خافتنا تبيج مسكت كن كأب تخا جير الكنان لفت كوميونيتي مالتي أفتنا تبيج مسكت كن كأبزي كوميونيتي دبل أبز مشالو أبز خاب بحدا جير الكنان لخم مالتي تسأل خا وجير الكنان لخو أبز كتره بوت خل أخن مالتي أبلينك جير لخو فتخا جير لخو تندير خف كن مالتي تن دارك سبقات قلد بالكنان حواتينا ما دا قلد بالكناني كان محجي صريحين يرقن قال فيديو خسر حالكن يا مالتيو ديما لسكل كن حرام لهم كم نسلكن كستايب حنت حفتي اعمل لسكن بالكني ام تاكم تصحف كل عفوا تكون عندنا بوز كستاس لزلنها حليفي يكون بر انا كل جزء من لسي دبل اني واي كن افت ماسنجر كم تدبلكن اواتي خي ترخبنا تخلي خي إلسا ارأي كمالتيو كم نسلك خلي دخنا نجر ግን ኣነፍቲ ኮመንት ብጣዕሚ ድምልስ እንደገና ድኾነ ኣሕዋተይ ድሓተት ኣነ ከዓ ይምልስ እየ ግን እንድሕር ኣጋጣሚ ሓሊፈ ወይ ገለ ክኸውን ስለ ዝኽእል ፀሓፍለይ እዚ ክምልሰልክ እየ ማለት እዩ ሕጂ ናይ ኣማዘን ክንጅምር ኢና መጀመርያ በዚ መብዛሕትኡ ጁሪ ገለ ነዚ ቬኬሽን ድኾን ማለት እዩ እዚ ሕጂ ዝጠልጠል ናይ እዝኒ ፅቡቕ ከምዚ ኣነ ዓብ ናይ እዝኒ እድፈቱ ከም ትፈልጦ እዚ ናይ እዝኒ ሕጂ ንቬኬሽን ድኸውን ፅቡቅ እዩ ከምዚ ብሪቕሪቕ ዝብል ነገር ዓይነት ማለት እዩ እዚ ሕጂ ንቬኬሽን ክኾነ ኒሎ ዋቁሑ ስሪሱ ከለርፉል ክኾነ ለይለ ምስ ዝኾነ ክዳን ክኾነ ለይለ ማለት እዩ ነሳምር እዚ ገዚእ እዩ ሕጂ ከዓ ከም ዘርአኹን ጌርካ ኣፍቲ በብኽስታይ ጌርካ ኣፍቲ ዲስክሪፕሽን ባክስ ገብረልክን እየ እዚ ፅቡቅ ግሪን ናይ እዝኒ ምስ ዝኾነ ክንገብሮ ንኽእል ማለት እዩ መብዛሕትኡ ከዓ ቀጠልያ ናይ ሳምር ክዳን ገለ ርኤክን ነበርኩም ምስኢታት ገለ ኮነኒ ወላ ሓደ ሕብሪ ፀሊም ገለ ጌርካ ከዓ ፅቡቅ እዩ ማለት እዩ ካልእ ከዓ እዚኣ ከዓ እዚ ከዓ ፒንክ ከዓ ብጣዕሚ ፈትየ እዚ ፍላወር ማለት እዩ ፍላወር ፒንክ እዚ ከምዚ ፍዮራ ዓይነት ከዓኒ እዚ ከዓ ብጣዕሚ ፅቡቅ ወላ ፀሊም ክዳን ወላ ድኾነ ፃዕዳ ክዳን ገለ ድኾነ ሓደ ሕብሪ ክዳን ጌርና ወላ ፒንክ ከዓ ጌርና እዚ ከዓ ዝንጥ ምባልና እዚ ቬኬሽን ገለ ማለት እዩ እዚ ከዓ ካብ መጠን ላዕሊ ሰልፊ እትዎ ሱቕ ኢለ ሰርች ይገብር ነይረ ብመዓዝ እዩ ኣብ ዕረፍቲ ኣብ ስራሕ ኮይነ ድሓር እዚ ከዓ ምስ ረኸብኩ እዚ ከዓ ኣቢልዮ ማለት እዩ ኣምፅዮ ማለት እዩ ካልእ ከዓኒ እዚ ጎልድ ኮይኑ ከዓኒ እዚ ሰለስተ ደሪብካ ትገብሮ ማለት እዩ ብጣዕሚ ዝኣሃስስኒ ብሓንሳብ እዩ ዝመፅእ እዚ ሕጂ ከምዚ መዓልታዊ ትገብሮ ማለት እዩ ሓንቲ ሕፅር ድበለት ካልአይቲ ንውሕ ድበለት ካብኣ ካልአይቲ ሳልሰይቲ ከዓ ክስታይ ድኾነት ማለት እዩ ዋግኡ ሕስር ከሎ መዓት ፅቡቅ ክስታይ ዘለዎ ፅቡቅ ረቪዩ ዘለዎ ኣማዘን ሰለስቲአን እዚአን ከዓኒ ደሪብካ ትገብረን ማለት እዩ እዚኣተን ከዓ ኣብቲ ዲስክሪፕሽን ባክስ ገብረልክኒ ብጣዕሚ እያ ዘንደብለካ ዝበላ መዓልታዊ ወላ ንቬኬሽን ከዓ ኣብ ማይ ገለ ኣቲኻ ክስታይ ስለ ዘይባላሾ ከዓኒ ክትከዳው ከለኽን ከዓ ካብ ጥዑይ ወርቅኻ ገለ ጌርካ ክስታይ ጠፋኣካ ወይ ገለ እዚ ጌርካ ከም ሰለስተ ኣዘንጥ ኣብለካ ንመዓልታዊ ከዓ ብጣዕሚ ፅቡቅ ማለት እዩ ኣነ ጁሪ ብጣዕሚ ድፈቱ ጁሪ እንድሕር ጌርካ ከዓ ኩሉ ግዜ ዝንጥ ትብል ማለት እዩ ንእሽተይ ኖርማል ነገር ተኸዲንካ ናይ እዝንን ናይ ክሳድ እንድሕር ሕጉስ ኣቢልካሉ እንድሕር ፈትዋ ከምኡ ከምዚ ዓብዪ ፅቡቅ እዩ ኣዘንጥ ኣብለካ እንደይ ትፈትዋ ሓወተይካ ወላ ንእሽቲ በለ ናይ እዝኒ ከምዚ ሰርክል ነገር ሁፕ ነገር ገለ ዝኾነ ዓይነት ክስታይ ጌርካ ሲምፕል ክዳን በቃ ጌርካ ድሕር ጁሪ ጌርካ ኣዘንጥ ኣብለካ ማለት እዩ ከምዚ ክስታይ ክትገብራ
ازيتات كجبرا يتابعك مالتي جرب طعم ازن سلازبلك دخون حج ولا فيكيشن كدخل هو ولا اما يقله كم زفوخس فوخس دبل ነገር ዝንጥ ኢልካውቲ ኣብ ስእሊ ጽቡቕ እንደገና ደስ ብለካ ኣዘንጥ ኣብለካ ማለት እዩ ካልእ ኸኣኒ እዚ መንዲል ከምዚ ጌርካ ተኣስሮ ኣብቲ ስእሊ ፍትኽስታይ ከርእየክኒ ቅድሚ ሕጂ ከምዚ ገይረ ሰሪሐ ነይረ ቪድዮ ኣብቲ ስእሊ ድገብሮ ፍቲ ታምኔል ከዓ ክትሪኦ ኢኽን እዚ ኸኣኒ ካብ ኣማዘን ማለት እዩ ኣብ ሓንቲ ጎማ ክልቲአን ድመፃ እዚ ከዓ ዓፂፍካ ብዝርእስኻ ነዚ ርእስኻ መንዲል ተደሊኻ ከምዚ ምሕንበስ ምስ ገበርካ ተዓስሮ እንደገና ተደሊኻ ቆቢዕን ንግስታይን ከዓ ፋሽን መፂሉ ሕጂ ቆቢዕ ጌርካ ከዓ ስካርፍ ምባል ከዓ ፋሽን መፂሎ ወላ ዊግ ጌርና ወይ ተቆኒና ገለኻ ከምዚ ጌርና ንኣስሮ ከኣኒ እዚ ከዓ ካብ መጠን ላዕሊ ዝኾነ ዓይነት ሕብሪ ፅቡቕ ኣሎ ፅቡቕ ኣዘንጠብለካ ዝንዝን ማለት እዩ እዚ ሕጂ ክልቲኡ ብሓንሳቢ ዋግኡ ከዓ ሕሱር እዩ ማለት እዩ ካብ ኣማዘን የገዚአ እዮ ከም ሕጂ ርኢኽንኦ ነርክን ከምኡ ገይረ ካልእ ዓይነት ሕብሪ ማለት እዩ እዚ ከዓ ዘንጠብለካ ስካርፍ ምስ ዝኾነ ነገር ከዓ ወላ ምስ ክዳን ወላ ዝንጥልካ ገለ ወላ ብዝኽሳትካ ምግባር ድሕር ከምኡ ትፈትዋ ኮንክን ተደይኮነ ንሳምር ከኣኒ ወላ ብሳትካ ተዓጥቆ ምሕንበስ ጌርካ ማለት እዩ ንጨጉርኻን ከዓ እንድሕር ተቆኒንካ ክስታይ ኮንካ ከኣኒ ወይ ዊግ ጌርካ ወይ ተሰሪሕካ ከዓ ብሳትካ ኣሲርካ ከዓ ዝንጥ ትብለሉ ማለት እዩ እዚአን ክልቲአን ስካርፍ ዋግኡ ክቡር ኣይኮነን ሕሱር እዩ ኣብቲ ዲስክሪፕሽን ባክስ ክገብረልክን እየ እንድሕር ስእሊ ትደልያ ኮንክን ከኣኒ ከምቲ ክስታይ በለ ፀሓፋለይ ስእሊ ክገብረልክን እየ ግን ኩሉ ግዜ ኣብቲ ዲስክሪፕሽን ባክስ ትገብሮ ኣብኡ ትሸግበርኦ ማለት እዩ ካልእ ከኣኒ እዚ ቻርጀር ከኣኒ እዚ ቻርጅ ምግበሪ ከኣኒ እንዳኻትካ ማለት እዩ እዚ ሓንሳብ ቻርጅ ምስ ገበርካዮ ብፍላይ ሕጂ ኣብ ሳመር መገሻ ኣሎ ገለ ኣሎ ማለት እዩ ኣብ ቦርሳና ጌርና ቻርጅ ጌርና እዚ ኣብ መንጎ ድሓር ቻርጅ ንድሕር ወዲእካ ኣይትሽገርን ኢኻ ወላ ክልተ ገለ ክገዝእ ኢኽን ማለት እዩ ንዓኻ ንፋሚልኻ ብፍላይ እንድሕር ሙሉእ መዓልቲ ኣብ ክስታይ ትውዕል ኮንካ እዚ ኣብ ቦርሳ ሒዝካዮ ትኸይድ እዚ ቻርጅ ገብረልካ ማለት እዩ ሙሉእ መዓልቲ ክስታይ ከይተሸገርካ ትውዕል ማለት እዩ ስእሊ ክትሰኣል ወይ ገለ ቻርጅ ስለ ዝውድእ ኣብ ቬኬሽን ገለ መስከትካ ወላ ንኩሉ ግዜ ከዓ ኖርማል ግዜ ማለት እዩ ከኣኒ እዚ ከዓ ፅቡቕ እዩ ኣብ ቦርሳና ጌርና ማለት እዩ ኣብ ገዛና ቻርጅ ምስ ገበርናዮ በቃ እንደኾነ ወላ ንሳምሰንግ ወላ ንኣይፎን ቻርጅ ገብር እዩ ብዙሕ ኢኻ ዝፀንሕ እዚ ከኣኒ ኣብቲ ዲስክሪፕሽን ባክስ ገብረልክን እየ ካልእ ከኣኒ እዚ ከዓ እዚ ቅድሚ ክልተ ዓመት ደገለ ገዚአ እዩ ግን ኣብቲ ዲስክሪፕሽን ባክስ ክገብረልክን እየ ቴሌፎንካ ኣብዚ ምስ ገበርካዮ ምስ በልካዮ ማለት እዩ መትሓዚ ጌርካ ኣብዚ ምስ ጠልጠልካዮ ኣብ ማይ ኣቲኻ ኣሎ ስቲል ሕጂ ናተይ እዚ ናይ 2 ዓመት ገለ እዩ ወላ ሓንቲ ኣይተበላሸወን ካልእ ከማን ኣሎ ክልተ ዲ ሰለስተ እዩ ሓንሳብ ድመፅእ ግን ነዚ ቬኬሽን ሕጂ ናብ ዝኾነ ቦታ ክንከይድ ከለና ወላ ቢች እንድሕር ከይድና ወላ ከምዚ ማይ ቆልዕት ሒዝና ገለ ክንኣቱ ከለና እዚ ቴሌፎንካ ኣብኡ ሰጥተኻያ ኣብ ክሳትካ ትገብሮ ሙሉእ መዓልቲ ማይ ኣይሕልፍኒ ማለት እዩ ፅቡቅ ከዓ እዚ ነቲ ክስታይካ ካላኸለልካ ቴሌፎን ብጣዕሚ ስለ ዘሸግረካ ኣብ ባሕሪ ገለ ክትከይድ ከለኻ ወላ ብክስታይ ወላ ምሕንበስ ገለ ቆልዕት ሒዝካ ወላ ብዘይ ቆልዕት እዚ ግን መንጠልጠሊ ብሳትካ ጌርካ ኣብ ክሳትካ ኣለዎ እዚ ክስታይ ድኸውን ጌርካ ሙሉእ መዓልቲ በቃ ክስታይ ትገብሮ ማለት እዩ ቴሌፎንካ ኣይጥልቅን እዩ ማለት እዩ እዚ ብጣዕሚ ፅቡቕ ስለ ዝኾነ እዚ ከኣኒ ኣብቲ ዲስክሪፕሽን ባክስ ገብረልክኒ ካልእ እዚኣ ደርኣኹን ነይረ ቅድሚ ሕጂ ብቐዳይፍቲ ክስታይ ደርኣኹን ማለት እዩ እዚ ኣኒዋ ድብል ገፅ ምሕፀቢ መብዛሕትኡ ግዜ ትሎራሽ ፖዘ ድሕፀብ ነይረ ሓደ ግዜ ከዓ ፈፀጋ ገለ ክወፃኒ ከሎ ከኣኒ እቲ ኒትሮጂና ድጥቀም ነይረ ማለት እዩ ኒትሮጂና ፒንክ ብጣዕሚ ፈፀጋ ዘልግስ በቃ ሕጂ ኤኒዌይ ቪድዮ ክሰርሕ ፅቡቅ ገይረን ዘን ኣሕዋተይ ዳርክ ስፓት ገለ ዝበልክናኒ ግን እዚ ኣነ ድክተሎ ድገብሮ ስኪን ኬር ድርኣኹን ብቐዳማይ መዓልታዊ ድሕር ጌርክን ተኸታቲልክን ብፍላይ ሳንስክሪን ድሕር ጌርካ ካብ መጠን ላዕሊ ቆርበትካ ፅቡቅ ድኾን ማለት እዩ ፀሊም ንዓይ ነይሩኒ ቅድሚ ሕጂ ሰሪሕልክን ነይረ ቪድዮ ከም ኢለ ማለት እዩ ግን ብክንክን ማለት እዩ ብክንክን ማይ ካብ መጠን ላዕሊ ፅቡቅ ማይ እንዳሰተና ፅቡቅ ነገር እንዳበላዕና እንደገና ከኣኒ እንድሕር ክስታይ ጌርና እንድሕር ስኪን ኬር ዝረኣኹም ብፍላይ እዚ ኮርያን ስኪን ኬር ጥራሕ እዩ ብቐዳማይ ዝረኣኹም ኩሉ ካብ መጠን ላዕሊ ገፅካ ፅቡቅ ድኸውን ማለት እዩ ሕጂ እዚ ኩሉ ኮርያን ስኪን ኬር ክስታይ ስለ ዝኾነ ስለ ዝጥቀም መብዛሕትኡ እዚ ከዓ ናቱ ምሕፀቢ ዝኣኒዋ ዘይተኸማናቱ እዚ እቲ ሞይስቸራይዘር ገለ ገዚአ ነይረ ኣርእየክን ነይረ ናቱ ብራንድ ማለት እዩ ዝፀበቐ ብራንድ ስለ ዝኾነ ዝኣኒዋ ድብል እሱ ከኣኒ እዚ ከዓ ካብ ኣማዘን ገዚአ ነይረ ነዚ ውሽጢ ደሎ ፖርሳ ፅቡቅ ገይሩ ኣፅሪ ደብለልካ ማለት እዩ ፎስ ዝበለየ ከዓ ሓደ ደቂቕ ገለ ብፍላይ ኣብዝታትካ ፀሊም ንድሕር ኣሎ ብዚ ኣብ ፍንጫና ገለ ድወፃና ከምዚ ጌርና ሓደ ደቂቕ ወላ 2 ደቂቕ ከምዚ ጌርና ቀስ ጌርና እንድሕር ክስታይ ጌርናዮ ካብ መጠን ላዕሊ ገፅካ ኣፅሪ ደብሎ ፅቡቅ ስለ ዝኾነ
كم تقول جزء أنا زبلة كنكار ريفيو رأي خاب أمازون نجزء زها خاب أمازون يجزء أيوه نايلهم معنتي بوز حيكونن جن زمسل مالتيو كم تدبول كون عند حر سبسكرايب زي قبر كن حج خوات عن كلها سبسكرايب ورا اتنا تيفيو كابزي حج موزحت عندنا أمريكا وين نات 100 شي حتى 100 شي حدلون كابزناتين تحتي فيو درخ باجن سبسكرايب بوز حلون مالتي سو تريو يخندلخ جن سبسكرايب ورا تعمي إذا مسكنكن يعني لي تندبلكنا نحواتي next time نبغي نخسر حز فيديو خينا وحت دارك سبات كنا ملا كما يجري كم بري ماتش تجور كو بادايزر أخو خني جن انت كم تك أما حد نجر إكسترا نحرالو كستاجيره فيديو خسر حالكني مالتيو نايل ما أنت زي أتمثل إنجي غير كنا أخذ كنا تسفى قبر بتعمي أني اللي بتعمي إذا مسكنا كنت نسابورت قبل نحواتي أبقى تسأل خلك سامرة هبقى بسلام يرخبنا باي